ሰላማት ኣሕዋት ሎማዓንቲ ብጣዕሚ ጥዕምትና ቀላል ዝኾነት ናይ ዓራይስ ኣሰራርሓ ሒዘልኩም መፅእ ኣለኹ። መጀመርያ እዛ ቪድዮ እዚኣ ክትሪእዋ ከለኹም ብላይክ ጀምርዋ እና መጀመርያ ዘድልየና ነገር 3 ኪሎ ስጋ ዝተጠሓነ እየ ተጠቒመ እኒአኹ። ከምዚ ትሪእዎ ኣለኹም ሓፂበ ኣዘጋጅየ ኣለኹ። ካብኡ ቀፂልናለ ሽጉርቲ ናይ ፈረንጂ ቃርያ ቀቢለ ከቲፈ ከምቲ ትሪእዎ ኣለኹም መእትየሉ እኒአኹ ማለት እዩ። ቀፂልናለ 3 ኮሚደረ ቀቢልና ከቲፍና ነእትየሉ። ካብኡ ሓደ ኩባያ ባርስሊ ብደንቢ ሓፂበ ብደንቢ ከቲፈ እትየሉ እኒአኹ ማለት እዩ። ካብኡ ቀመም ዘለና ክንጥቀም ንኽእል ኢና። ኣነ ዝተጠቐምኮ ግን ጨው፣ ናይ ፃዕዳ ሽጉርቲ ባውደር፣ በርበረ፣ ቆንዶ በርበረ፣ ሸውዓተ ቀመም እየ ተጠቒመ እኒአኹ። ካብኡ ሳልሳ ሓደ 2 ማንካ ንጥቀም ማለት እዩ። ከምዚ ክመረልና ንእሽተን ከዓነይ ለተወቐጠ ናይ በርበረ እንትን ማለት እዩ ነእትየሉ። ካብኡ ብደንቢ ንሓውሶ እንድሕር ግላብስ ጌርና ወይ ለጓንቲ እንድሕር ጌርና ብኢድና እንድሕር ዘይኮነ ከዓ ብማንካ ብደንቢ ንሓዋውሶ ማለት እዩ። ፅቡቅ ምእንታን ክመፀልና ብጣዕሚ ክጥዕም መዓት እዩ። ከምዚ ጌርኩም ሰሪሕኩም ኣብ ገዛኩም መኩርዎ ኣሕዋተይ። ካብኡ ትሪኡ ኣለኹም እዚ ቅጫ ወይ ዳቦ እዩ። ኣብ ገዛ ይሰርሕ እየ ግን ያህል ብዙሕ ስለዝኾነሲ ይከብድ እዩ። ከምዚ እዚ ከዓ ብዙሕ ልምዲ የብለይን ናይዚ ዓራይስ ቅጫ ማለት እዩ። ከምዚ ኬክ ገለ እየ መብዛሕትኡ ዝሰርሕ እምበር እዚስ ዓቕሊ ጌርካ ኢኻ ትሰርሖ ማለት እዩ። እና ካብ ደገ እዩ ተገዚኡ መፅኡ ከምቲ ትሪእዎ ኣለኹም ትሪኡ ኣለኽን ንእሽተን እናገበርኩ መጀመርያ ብመቐስ ገይረ እንትን ይብሎ ኣብ 2 ይመቕሎ ካብኡ ከዓ ከምዚ እናገበርኩ ይሰርሖ ኣለኹ ማለት እዩ። ብጣዕሚ ክጥዕም መዓት እዩ። ካብኡ ክንጠብሶ ተለና ኣፍቱ ንጠብሰሉ ኣነ ብእንትን እየ ብኤሌክትሪክ እየ ዝጠብሶ እና ዝዋኑ ንእሽተን ጠስሚ ክንላኽዮ ኣለና ማለት እዩ። ምእንታን ከምዚ ቆንጆ ኮይኑ ክጥበሰልና ማለት እዩ። ንእሽተን ተየብዛሕና ንእሽተይ ልኺልኺ ኣቢልና ንጠብሶ ቆንጆ እዩ ዝመፀልና። ብጣዕሚ ብዙሕ እየ ሰሪሐ እኒአኹ ኦልሞስት ናብ 250 ገለ ይኸውን እየ ሰሪሐ እኒአኹና። ከምዚ ጌርኩም ሰሪሕኩም ኣብ ገዛኩም ተመገቡ ወይ ከምዚ ማይ ማዳም ትሰርሓ ልማዳምክን ከምዚ ዓይነት ሰሪሕክን ፅሬት ዘለዎ ኣመግቦኦም ክብለክን ይፈቱ እና ላይክ ገበሩ ጋይስ።